ደጋጊምኪ ድመቒ ከም ሓቂ። ኣብ ሎንደን ንነዊሕ ዓመታት ተቐሚጠ። ድሕሪ ነዊሕ ግዜ ናብታ ዝናፍቓ ሃገረይ፣ ናብታ ዝዓበኹላ ከተማ ተመሊሰ። ቅድሚ 9 ዓመት ማለት ከባቢ ጓል 19 ዓመት እንከለኹ እየ ካብ ሃገረይ ብስግረ ዶብ ዝወጻእኩ። ቅድስቲ እየ ዝበሃል። ኣብ ዝሓለፈ ዓመት እየ ናብ ዓደይ ተመሊሰ። ናብ ዓዲ ምምላሰይ ሓጎስ ክስምዓኒ ኢለ ሓሲበ እኳ እንተነበርኩ፣ እቲ ክውንነት ግን ከምኡ ኣይጸንሐን። ብኣንጻሩ ደኣ እኳ እንታይ ከም ዝኾንኩ ጌና ካብ ነፋሪት ምስ ወረድኩ ውሽጠይ ገለ ጋሻ ስምዒት ተሰሚዑኒ ነይሩ። ካብ ኣየር ምስ ወረድኩ ኣውቶቡስ ገይረ ናብ እንዳ ዓባይ ሓፍተይ ገዛ ምስ በጻሕኩ፣ እታ ከተማ ልክዕ ከምታ ዝገደፍክዋ ቅድሚ 9 ዓመት እያ ጸኒሓትኒ። ምንም ሓድሽ ኮይኑ ኣይተሰምዐንን። ጎደናታት ጸጥታ ኣለዎም። ህዝባ ቀስ ኢሉ እዩ ዝንቀሳቐስ። ገለ ድኳናት ሓደስቲ ርእየ፣ ገለ ድኳናት ተዓጽየን ርእየ። እቲ ናይ ቀደም መናፈሻ፣ እቲ ዝኽረይ ዝተሰከመ ቤት ትምህርተይ፣ እቲ ብህጻንነተይ ከለኹ ዝሕምብሰሉ ዝነበርኩ ባሕሪ፣ ኩሉ ከምቲ ዝገደፍክዎ ኣሎ። ብዙሕ ኣይተለወጠን። ግና እዚ ንዓይ ብዙሕ ዘተሓሳስበኒ ጉዳይ ኣይኮነን። ምኽንያቱ ካብ ዓዲ እንግሊዝ ንድኳናት፣ ንባሕሪ ወይ ነታ ከተማ ኢለ ኣይተመለስኩን። ብሓደ ዓብዪ ምኽንያት እየ ተመሊሰ። ንኢሳያስ ክርኢ እየ ተመሊሰ። ነቲ በኹሪ ፍቕረይ ኢሳያስ። ምስ ኢሳያስ ኣብ ሃይስኩል ቤት ትምህርቲ ኢና ፍቕሪ ጀሚርና። ሕያዋይ፣ መስሓቕ፣ ናብ ትምህርቲ ድማ ንፉዕ ስለ ዝነበረ፣ ኣነ ድማ ብጣዕሚ የፍቅሮ ነይረ። ኩሉ ግዜ ምስኡ ጽቡቕ ይስምዐኒ ነይሩ። ንሱ እውን የፍቅረኒ ነይሩ። ውሕስነት ከም ዝስምዓኒ ይገብረኒ። ክዛረብ ከለኹ ሰምዓኒ። ኣብ ሓጎሰይ ጥራይ ዘይኮነስ ምስ ሓዘንኩ ኣብ ጎነይ ይኸውን ነይሩ። ኣብ ንእስነትና ዘሕለፍናዮ ኩሉ ፈጺመ ኣይርስዖን እየ። ፈጺመ እውን ክርስዖ ኣይክእልን። ናይ 11 ክፍሊ ትምህርቲ ወዲእና ቅድሚ ሳዋ ምውራድና ኣነ ስግረ ዶብ ክወጽእ ወሰንኩ። ኢሳያስ ግን ኣብ ትምህርቲ ዓቢ ተስፋ ስለ ዝነበሮ ምኻድ ስግረ ዶብ ኣይተቐበሎን። ብኣንጻሩ ሳዋ ወሪዱ ነጥቢ ንምምጻእ እዩ ዝያዳ ጻዕሪ ዝገብር ነይሩ። እንተኾነ ንናተይ ናይ ስደት ጉዕዞ ግን ተቓውሞ ኣይነበሮን። ብርድድእ ኢና ወሲንናዮ። ቅድሚ ምብጋሰይ ዝነበረት ምሸት ምስ ኢሳያስ እንክንፈላለ፣ ሓደ መዓልቲ ንዓኻ ንፍቕርናን ኢለ ክምለስ እየ ኢለ ቃል ኣተኹሉ። ኢሳያስ ናባይ እንዳጠመተ፣ ክጽበየኪ እየ ቅድስቲ ኢሉ ንሱ እውን ቃል ኣተወለይ። ኣሚነዮ ድማ ዓይነይ እናነብዐ ተሓቋቖፍና። በቃ ከም ቀሊል ምስ ናይ ሃይስኩል ፍቕረይ ከምዚ ኢና ተፋላሊና ነይርና። ካብ ሱዳን ጀሚርካ ክሳብ ሊብያ ዝግበር ጉዕዞ ኣዝዩ ሓደገኛ እዩ። ንጓል ድማ ኣዝዩ ዝኸፍአ እዩ። ምሳይ ዝነበራ ደቂ ሄዋን መብዛሕትኤን በቶም ሰምሰርቲ ኮነ በቶም ሱዳናውያንን ሊብያውያንን ኣወዳት ጾታዊ ጥቕዓት በጺሕወን ነይሩ። መኪና ብምግልባጥ እቲ ነዊሕ ናይ እግሪ መንገዲ ምስ ጥሜትን ጻምእን ተወሲኹ ከቢድወን ዝመታ ኣብ በረኻ ሰሃራ ዝተረፋ ውሑዳት ኣይኮናን። ኣነ ኣምላኽ ይመስገን ጾታዊ ጥቕዓት ከይበጽሐኒ ሊብያ ኣትየ። ዕድለይ ጸቢቑ እውን ኣብ ሊብያ ነዊሕ ከይጸናሕኩ ናብ ኤውሮጳ ሰገርኩ። ምስ ሙሉእ ጥዕናይ ድማ ዓዲ እንግሊዝ ብሰላም ኣተኹ። ኣብ ሎንዶን ኣብ ሓንቲ ንእሽቶ ቤት ጽሕፈት እየ ከም ሰራሕተኛ ጽሬት ኮይነ ዝሰርሕ ነይረ። በይነይ እየ ዝነብር ነይረ። ዋላ እኳ ሓደስቲ ሰባት ይራኸብ እንተነበርኩ፣ ኣብ ፍቕሪ ግን ኣይወደቕኩን። ንኢሳያስ ክርስዖ ኣይከኣልኩን። ክጽበየኪ እየ ዝበለኒ ቃሉ እንዳዘከርኩ ተጸበኹ። ንሱ እውን ዝጽበ ዘሎ መሰለኒ። ዳግማይ ክንራኸብ ኢና ኢለ ሓሲበ፣ ተስፋ ሰኒቐ፣ ብዙሕ ዓመታት ብዓቕሊ ተጸብየዮ። ድሕሪ ዓመታት ንፍቕረይ ክብል ናብ ሃገረይን ዝፈትዋ ዓደይን ተመለስኩ። ከምቲ ዝተጸበኽዎ፣ ከምቲ ተስፋ ዝገበርክዎ ፍቕረይ ይረኽቦ ዶ ይኸውን ዝብል ሕቶ ኩሉ ግዜ ኣብ ሓሳበይ ነይሩ። ደቂ ስዉኣት ስለ ዝኾንና፣ ዓባይ ሓብተይ ምስ ክልተ ምንኣስ ኣሕዋተይን ከም ኣዴና ኮይና እያ ዘዕበየትና። ሕጂ እውን ንሳ ተቐቢላትኒ፣ ኣብ ናታ ገዛ እየ የዕሪፈ ነይረ። ዓባይ ሓፍተይ ሕያወይቲ፣ ከም ባህርና ጋሻ መኽበሪት እያ። ብጣዕሚ ናፊቓትኒ ስለ ዝነበረት ብዛዕባ ብዙሕ ነገራት ሓተተትኒ። ብዙሕ ከዕልል ትደሊ። ብዛዕባ ሕሉፍ ህይወተይ፣ ብዛዕባ ህይወት መነባብሮ ዓዲ እንግሊዝ ትሓተኒ። ካብ ዝመጽእ ሓንቲ መዓልቲ ከይገበርኩ ድማ ቁሩብ ብዓቕሊ ክጽበ እኳ እንተፈተንኩ ግን ኣይከኣልኩን። ብድሕሪኡ ምሸት ቡን እንዳሰተና፣ "ስምዒ እንዶ ክብሪ ሓብተይ፣ ኢሳያስ ኣብዚ ኣሎ ዶ?" ኢለ ሓተትክዋ። መልሳ ክሰምዕ ልበይ ደጊፈ እንዳተጸበኹ። "እወ ኣሎ እዩ፣ ኣብ ኮለጅ መምህር ኮይነ እየ ዝሰርሕ" ኢላ ብዘይ ምግዳስ ዝገንፈለ ቡና እንዳገልበጠት መለሰትለይ። ኣነ ድማ እናተሃወኽኩ፣ "በይኑ ድዩ ዝነብር? ማለተይ ሓዳር ገለ ኣይገበረን ሓቀይ?" በልኩ። ጌና ካብ ሃንቀውታይ ኣይወጻእኩን። ክብራ ሓፍተይ ብኣግርሞት ጥምት ኣበለትኒ። "ኣይፋልን፣ ሕጽይቲ ዘላቶ መስለኒ" ኢላ ፍንጃል ኣቐበለትኒ። ልበይ ካብ ንቡር ንላዕሊ ክትሃርም ተሰምዐኒ። ብድሕሪኡ ኣነ ወላ ሓንቲ ኣይበልኩን። ድሕሪኡ ቡን ተወዲኣ፣ ዓበይ ሓፍተይ ድራር ሰሪሓ፣ ብሓንሳብ በሊዕና ናብ መደቀሲየይ ከድኩ። ኣብ ዓራት ኮፍ ኢለ ብዛዕባ ኢሳያስ እናሓሰብኩ ክነብዕ ጀመርኩ። ቀይሕ ጭሕሚ ዘይብሉ ናይ ንእስነት ገጹ ናብ ዓይኒ ሕልናይ ቅጅል ይብለኒ። ጥዑም ድምጹ ናብ እዝነይን ሕልናይን ይመጸኒ። ቴለፎነይ ኣውጺኤ ናይ ቀደም ስእልታትና ጠመትኩ። ክሳብ ሕጂ ስእልታትና ኣለኒ። ፍሽኽ ንብል ኔርና፣ ሕጉሳት ኔርና። በቲ ዝሰማዕክዎ ሓዘን ተሰምዐኒ። ንብዓተይ ክዓግቶ ኣይከኣልኩን። ንጽባሒቱ ኣብ ኣጋ ረፍዲ ብእግረይ ናብቲ ገምገም ባሕሪ ከድኩ። ካብ ናይ ዓባይ ሓፍተይ ገዛ ርሑቕ ኣይኮነን። ጸሓይ ወጺኣ፣ እቲ ንፋስ ህዱእ ነይሩ። ብዙሕ ሰብ የለን። ሳእነይ ኣብ ኢደይ ሒዘ፣ ብጥራይ እግረ ኣብቲ ገምገም ባሕሪ ቀስ ኢለ ስጉም። እቲ ማዕበል ደንደስ እንዳሰዓመ እግረይ ሓጺቡ፣ ሑጻ ገዲፍለይ ይምለስ። ብሓሳበይ ምስ ኢሳያስ ኣብዚ ባሕሪ እንክሕምብስ፣ እንክንጋጫጨብ ይረኣየኒ። ርእሰይ ቅንዕ እንክብል ኣብ ቅድሚተይ ደው ኢሉ ንኢሳያስ ምስ ረኣኽዎ፣ መብረቕ ከም ዝዓለበ ሰንቢደ ቅርሲ መሲለ ተገተርኩ። ሓንቲ ጓል ኣብ ጎኑ ደው ኢላ ኢዱ ሒዛቶ። ብጥራይ እግሮም ምስቲ ናብ ገምገም ባሕሪ ቅልቅል ዕዝር ዝብል ዝነበረ ማዕበል ባሕሪ እንዳተጋጨጨቡ ይስሕቑ። ኢሳያስ ጌና ኣይረኣየንን ወይ ኣየስተብሃለለይን። ኣነ ግና ልበይ ብቕልጡፍ እንዳሃረመት ክንቀሳቐስ ኣይከኣልኩን። ምንቅስቓስ ይትረፍ ኣእጋረይ ከም ጨርቂ ኮይኑ ተሰሚዑኒ ደው ክብል እውን ኣይከኣልኩን። ኢሳያስ ካብ ምጭሓም ሓሊፉ ብዙሕ ኣይተለወጠን። ብጣዕሚ ዝመችኦ ሕጉስ ዘሎ ድማ መስል። ነቲ ጓል ብፍቕርን ብህርፋንን ዓይና ይጥምታ። ካብቲ ቦታ በሪረ ክጠፍእ እኳ እንተደለኹ ግን ምንቅስቓስ ኣይከኣልኩን። ነታ ጓል ጠመትኩዋ። ካባይ ብዕድመ ትንእስ ትመስል። ኣዝያ ጽብቕቲ እያ። ነዊሕ ጸጉሪ፣ ሰሓቢ ፍሽኽታ ኣለዋ። ኣብ ኣፍ ልበይ ቃንዛ እንዳተሰምዐኒ ዘመዱ ወይ መሓዝኡ ክትከውን ተመነኹ። ኢሳያስ ኣዒንቱ ካብታ ጓል ምስ ኣልዓለ ረኣየኒ። ስለ ዝረኣየኒ ዝሰንበደ መስል። ናባይ ብኣግርሞት እናጠመተ ከሎ፣ እታ ጓል እውን ምስኡ ናባይ ጠመተት። ንሱ ነታ ጓል ገለ ኢልዋ፣ ብድሕሪኡ ንሳ ኣብኡ ጸኒሓ፣ ንሱ ናባይ ክቐርብ ሰጎመ። ጌና ከይቀረበኒ ብታሕጓስ ኣእዳዉ ከፈተ። "ኣነ ኣይኣምንን እየ ቅድስቲ" እንዳበለ ጨዲሩ ናብ ሕቑፉ ኣእተወኒ። ኣብ ሰፊሕ ኣፍ ልቡ ተለጢፈ ነዊሕ ዋላ ንዘለኣለም ክጸንሕ ባህታይ እኳ እንተነበረ፣ ብቕልጡፍ ካብ ሕቑፉ ምስ ኣውጸኣኒ፣ "ደሓን ዲኻ ኢሳያስ?" በልክዎ ዝሕል ኢለ። ኢሳያስ ናበይ ጠሚቱ፣ "ደሓን እየ ኣምላኽ ይመስገን። ኣብዚ ዲኺ ደኣ ዘለኺ ቅድስቲ?" ኢሉ ቁሩብ ፍሽኽ በለ። ኩሉ ተግባሩ፣ ስምዒቱ፣ ኣዘራርብኡ ከም ሓንቲ ዝፈልጣ ዝነበረ ድሕሪ ብዙሕ ዓመታት ዝረኽባ ሰብ እምበር፣ ከም ኣፍቃሪቱ ዝነበረት ሰብ ዝረኸበ ኣይመሰለን። በዚ ድማ ቂር እንዳበለኒ፣ "እወ፣ ዝሓለፈ ሰሙን እየ መጽየ" በልክዎ ዝሕል ኢለ። እታ ጓል ደንጉይዋ ይመስለኒ ናባና ቀሪባ ቅልጽም ኢዱ ሓዘቶ። ኢሳያስ ብህርፋን ክጥምታ ጸኒሑ፣ "እዚኣ ብርኽቲ ትበሃል፣ ሕጽይተይ እያ" ኢሉ ከም ቀሊል መርድአይ ነገረኒ። ኣብ ህይወት ብዙሕ ስቓይ እንተሕሊፍካ ትድንዝዝ ኢኻ ይመስለኒ፣ ልብኻ ይተርር ይመስለኒ። እቲ ቅድሚ ስደት ምኻዳ ዝነበረት ጓል እንተዝኸውን ነይረ፣ ሕጽይተይ እያ ምስ ሰማዕኩ ርእሰይ ብኽልተ ኢደይ ሒዘ እውይ ምበልኩ ነይረ። ሕጂ ግና እቲ ቃል ኣብ ውሽጠይ ሓያል ሓዘን ከም ዝስምዐኒ እኳ እንተገበረ፣ ፍሽኽ ክብል እንዳፈተንኩ፣ "ጽቡቕ ሌላ" ኢለ ንሰላምታ ኢደይ ሰደድኩላ። እታ ሕጽይቱ ፍሽኽ ኢላ ኢደይ ምስ ጨበጠት፣ "ብኣካል ብምፍላጥና ኣዝዩ ደስ ኢልኒ" በለት ብልስሉስ ድምጺ ዝሑል ኣንደበት። "ኣበይ ኢኺ ኣዕሪፍኪ ዘለኺ ቅድስቲ?" በለኒ ኢሳያስ ንብርኽቲ ናብ ሕቑፉ እንዳኣተወ። "ምስ ሓፍተይ እየ ዘለኹ" በልኩ ብኸይ ብኸይ እንዳመጸኒ። "ጽቡቕ እዩ፣ ሓደ መዓልቲ ኣብ ገዛና ቡን ክነጋብዘኪ እምበር ቅድስቲ" በለኒ ኢሳያስ ፍሽኽትኡ ከም ቀደሙ መሳጢ ነይሩ። "ሕራይ" በልኩ ብድኹም ድምጸይ። ቴለፎን ድሕሪ ምልውዋጥ ንሳቶም ከዱ። ኣብቲ ጸጥ ዝበለ ገምገም ባሕሪ ንበይነይ ደው ኢለ ተረፍኩ። ናብቲ ባሕሪ እንዳጠመትኩ ሓደ እዋን እንክስደድ ከይውሕጠኒ ክንደይ ጸሎት ገይረ ከም ዘይሓለፍክዎ፣ ሕጂ ግን ማዕበል ኮይኑ ክውሕጠኒ ተመነኹ። ክበኪ ደለኹ፣ ግና ንብዓት ኣቕበጸ። ጫማይ ኣብ ኢደይ ምስ ሓዝኩ፣ ቀስ ኢለ ናብ ገዛይ ተመለስኩ። ኣብ ገዛይ እንክበጽሕ፣ ክብሪ ሓፍተይ ቡን ጌራ ጸንሐትኒ። ንሳ ድማ ዕዝም ምባለይ ኣግሪምዋ ክትጥምተኒ ጸኒሓ፣ "እንታይ ደኣ ምስ ኢሳያስ ተራኺብኩም ግዲ?" ኢላ ሓተተትኒ። "እወ፣ ከም ዝበልክዮ ኮይኑ፣ ምስ ሕጽይቲ እየ ረኺበዮ" በልክዋ ዝሕል ኢለ። ዓባይ ሓፍተይ ወላ ሓንቲ ኣይበለትን፣ ስቕ ኢላ ቡን ሃበትኒ። እቲ ፍንጃል ሒዘ ክሳብ ኣብ ኢደይ ዝዝሕል ቅዝዝ በልኩ። "ኣንቲ ይዝሕለኪ ኣሎ?" እንክትብለኒ ዓባይ ሓፍተይ ከም ስንብድ ኢለ እቲ ቡን ሰተኹ። ሽዑ ምሸት ኣብ ዓራት ደቂሰ ናብ ናሕሲ እናጠመትኩ፣ ኣዒንተይ እንክዓጹ ንኢሳያስ ብሓሳበይ ይሪኦ። ፍሽኽታኡ ይረኣየኒ፣ ድምጹ ይስምዓኒ። ኣብ ገጸይ ውዑይ ንብዓት ክፈስስ ተሰምዐኒ። ኣነ እንታይ ዘይገበርኩ? ምስ ካልእ ሰብ ፍቕሪ ኣይፋል ኢለ ብዙሕ ዓመታት ተጸብየ። ንሱ ግን ኣይተጸበየን። መጽብዓኡ ጠሊሙ፣ ፍቕሩ ንኻልእ ሰብ ሂብዎ ጸኒሑኒ። ግና ክሳብ ሕጂ ከም ዝሰኣንክዎ መሲሉ ኣይስምዓንን። ብገለ መንገዲ እታ ጓል ሕጽይቱ ከም ዘይኮነት ይምነ ነይረ። ንጽባሒቱ ኣብ ዓራተይ ተረሚሰ ኣርፊደ። ማዕጾ መደቀሲየይ ተዃሕኲሑ፣ "ቅድስቲ ሓብተይ፣ ደሓን ዲኺ? ንዕባ ውጺ ቁርሲ ብልዒ፣ ቡን እውን ቀራሪበ ኣለኹ" በለትኒ። ካብ ዓራት ወሪደ ብመስኮት ንደገ እንክጥምት፣ ኣድማስ ናብ ባሕሪ ዝገጠመ ዝመስል ሰማይ ረኣኹ። ንኽትሪኦ ባህ ዘብል እኳ እንተኾነ ግን፣ ኣነ ጽቡቕ ኣይስምዐንን። ምስ ገዛእ ርእሰይ፣ "ንምንታይ ተጸብየዮ? ወይ ስለምንታይ ቀልጢፈ ዘይተመለስኩ?" ኢለ እዘራረብ። ኣብ ምምላስ ግዜ ክቐትል ከም ዘይነበረኒ ድማ እሓስብ። ሕጂ ናይ ቁልዕነት ፍቕረይ ናተይ ኣይኮነን፣ ንኻልእ ሰብ እዩ ዘፍቅር። ሕጽይቲ ኣላቶ በልኩ። ምሸት ንበይነይ ኣብ ብራንዳ ኮፍ ኢለ እንከለኹ ቴሌፎነይ ድምጺ ገበረት። ካብ ኢሳያስ ዝበጽሐኒ ቴክስት እዩ። ንሱ ድማ፣ "ሰላም ቅድስቲ፣ ጽባሕ ናይ ንግሆ ኣብ ጥቓ ባሕሪ ዘሎ ካፈ ክንራኸብ ይጥዕመኪ ዶ ይኸውን?" ዝብል። ልበይ ብታሕጓስ ዘለለት። ነቲ መልእኽቲ ደጋጊመ ከንብብ ቀልጢፈ መልሲ ኣይሃብኩን። እንታይ ኢለ ከም ዝምልሰሉ እውን ኣይፈለጥኩን። ክሪኦ ደልየ፣ ብኻልእ ሸነኽ ድማ፣ "ስለምንታይ ንራኸብ?" ኢለ ክሓቶ ደልየ፣ ግና ፍርሒ እውን እስምዐኒ። ካብዚ ንላዕሊ ክቑንዞ ኣይደለኹን። ነዊሕ ተጸብየ ብድሕሪኡ ሕራይ ኢለ ጽሑፍ ሰደድኩሉ። ድሕሪኡ እታ ቴሌፎን ኣብ ኢደይ ሒዘ ብሓሳብ ጭልጥ በልኩ። ሕጂ ሰማይ ጸልሚቱ ከዋኽብቲ ወጺኦም። እቲ ከባቢ ጸጥታ ኣለዎ። ካብ ርሑቕ ዝመስል ናይቲ ባሕሪ ድምጺ ብህዱእ ይስማዕ። ኣእምሮይ ግን ዓውዓው ይብል። ፍቕሪ፣ ቃንዛ፣ ተስፋ፣ ፍርሒ፣ ብዙሕ ነገራት ይስምዐኒ። ከምቲ ቅድሚ ሕጂ ዝነበረ ኢሳያስ ከም ዘይኮነ እንዳፈለጥኩ ግን ሸራፍ ተስፋ ሒዘ ዳግማይ ክሪኦ ተሃንቀኹን ተረበጽኩን። ንጽባሒቱ ንግሆ ብዝተኻእለኒ መጠን ተዳልየ ንነብሰይ ኣብ መስትያት ጠመትኩዋ። ነዊሕ ጸጉረይ ጽቡቕ እመስል። ቅልል ዝበለ ጽሩይ ካምቻ ምስ ጅንስ ስረ ተኸዲነ፣ ኣብ ገጸይ ግን ድኻም ይንበብ። ናይ ብሓቂ ዘይኮነ ፍሽኽታ ፍሽኽ ክብል እፍትን። ስግኣት፣ ፍርሒ ይስምዐኒ። ኢሳያስ እንታይ ክብል ከም ዝደልየኒ ኣይፈልጥን። ኣነ እውን ድሕሪ ንበይኑ ምርካበይ ከመይ ከም ዝስምዓኒ ርግጸኛ ኣይኮንኩን። ኣብቲ ጥቓ ባሕሪ ዝርከብ ንእሽቶ ካፈ ምስ በጻሕኩ፣ ናብ ውሽጢ ኣተኹ። ውሽጢ እቲ ካፈ ነጻ ወንበር ዝበዝሖ ጸጥታ ዝሳዕረሮ እዩ ነይሩ። ኢሳያስ ድሮ ኣብኡ ቀዲምኒ ተረኺቡ። ምስ ረኣየኒ ፍሽኽ ኢሉ ደው በለ። "ደሓን ዲኺ ቅድስቲ?" በለኒ ኢሳያስ። ኢዱ ንኢደይ ጥራይ ብምጭባጥ ሰላም ተበሃሃልና። ከምቲ ናይ ትማሊ ሓቒፉ ሰላም ዝብለኒ መሲለኒ ነይሩ። "ደሓን እየ። ንስኻ ኸ ደሓን ዲኻ?" ኢለ መልሲ ሃብኩ። "ኣምላኽ ይመስገን ደሓን እየ ኣነ ኸማን። ደጊመ እንቋዕ ናብ ሃገርኪ ብሰላም ምምላስ ኣብቅዓኪ ቅድስቲ" ኢሉ ፍሽኽ እናበለ ኮፍ በሊ በለኒ። ፊት ንፊት ድሕሪ ኮፍ ምባልና፣ እቲ ወይተር መጺኡ ክልተ ማክያቶ ተኣዚዝና ተመሊሱ ኸደ። "ዓባይ ሓፍትኺ ኸ ከመይ ኣላ? ብሓፈሻ ስድራ ዓዲ ከመይ ጸኒሑኪ?" ኢሉ ኢሳያስ ሓተተኒ። "ዓባይ ሓፍተይ ጽቡቕ ኣላ። ኩሉ ጽቡቕ እዩ ጸኒሑኒ። ንስኻ እውን ጽቡቕ ኢኻ ጸኒሕካኒ" ኢለ ክምስ በልኩ። ንሱ ክምስ ኢሉ ጥራይ ስቕ በለ። እንታይ ከም ዘዕልለኒ ዝጠፍኦ መስል። ዕላልና ቃል ምልልስ እዩ ዝመስል። ሓጺር ነዕልል፣ ክልቴና ቁሩብ ፍሽኽ ንብል። ሽዑ ጸጥታ ሰፍን ኣብ መንጎና። ድሕሪ ሒደት ደቓይቕ፣ "ቅድስቲ፣ ኣይተቐየርክን፣ ከም ቀደምኪ ኢኺ ዘለኺ" ኢሉ ኢሳያስ ሓድሽ ዕላል ከፈተ። ቁሩብ ስሕቕ ኢለ፣ "ብሓቂ? ኣነ ደኣ ከምዛ ዓባይ ዝኣረገት ዝኾንኩ መሲሉ እንድዩ ዝስምዐኒ። ንስኻ እውን ጨሓምሓም ኢልካ ዓብዪ ትመስል" ብምባል ክምስ በልክዎ። "ዝኣረግኩ መሲለ? ናይ ብሓቂ?" በለኒ ንሱ እውን ክምስ ኢሉ። ማኪያቶና እንዳሰተና ኣብ መጀመርታ ከምዚ ብዛዕባ ንኣሽቱ ነገራት ኢና ንዘራረብ ኔርና። ብዛዕባ ኣብ ሎንደን ዝነበረኒ ስራሕ ነግሮ። ንሱ ሕጂ ኣብ ኮለጅ መምህር ኮይኑ ከም ዝሰርሕ ነግረኒ። ብኡ ኣቢልና ብዛዕባ ቤት ትምህርቲ፣ ናይ ቀደም መማህራንናን ገለ ደሃይ ናይ ደቂ መማህርትናን ኣዕለልና። ሽዑ ኣብ መንጎና ንገለ ደቓይቕ ጸጥታ ሰፈነ። ስቕ ኢለ ክጥምቶ ድሕሪ ምጽናሕ፣ ቅድሚ ካብዛ ዓዲ መውጻእይ ክንፈላለ ከለና ዝበልካዮ ትዝክሮ ዲኻ ኢሳያስ? ኢለ ሓተትክዎ። ናባይ እናጠመተ፣ እወ፣ ክጽበየኪ እየ ኢለኪ ነይረ፣ በለኒ። ኣዘራርብኡ ዝኾነ ጥፍኣተኛት ዝተሰምዖ ኣይመሰለን። ርእሰይ ነቕኒቐ ብትሕቲ ኣብ መንጎና ዝነበረ ጠረጴዛ ናብ ዘለዎ ኣእዳወይ እንዳጠመትኩ፣ ተጸቢኻኒ ዶ? ኢለ ድሕሪ ምሕታት ቅንዕ ኢለ ጠመትክዎ። ኢሳያስ ስቕ ኢሉ ብፍንስትራ ንደገ ክጥምት ጸኒሑ፣ ሽዑ ናባይ እናጠመተ፣ ነዊሕ ግዜ ተጸብየኪ ቅድስቲ። መዓልታዊ ናብ ቴሌፎነይ ይጥምት ነይረ። ክትድውልያ ዝብል ተስፋ ነይርኒ። ግና ንስኺ ሓንቲ ግዜ እኳ ተጋጊኺ ወላ ኣይደወልክለይን፣ በለኒ ዝሓረቐ መስል። ክድውል ደልየ ነይረ፣ ግና እቲ ቁጽሪ ቴሌፎንካ ምስ ካልኦት ኣቑሑተይ ባሕሪ እንክሰግር ኣብኡ ተሪፉ። ከም ዕድል ቁሩብ ስእልታትና ጥራይ እየን ኣብ ጁባይ ተሪፈን። እመነኒ ኢሳያስ፣ እንራኸበሉ መዓልቲ እንዳናፈቕኩ ብዛዕባኻ እየ መዓልታዊ ዝሓስብ ነይረ፣ በልክዎ ምስክን ኢለ። ግና ንዓባይ ሓፍትኺ ቁጽሪ ቴሌፎነይ ከተምጽአልኪ ክትሓትያ ትኽእል ነይርኪ ኢኺ፣ ወይ ብኻልእ ገለ መንገዲ ክትረኽብኒ ትኽእል ነይርኪ ኢኺ። ንምንታይ ዘይገበርክዮ? ድልየት ስለ ዘይነበረኪ ሓቀይ? ኢሉ ሓተተኒ ስምዒታዊ ዝኾነ መስል። ኣነ ድማ እንዳጠመትክዎ፣ እንድዒ፣ ካብ ናፍቖት ዝተላዕለ ይመስለኒ ፈሪሐ ነይረ። ቴሌፎን ደዊለ እንታይ ከም ዝብል ኣይፈለጥኩን። ናይ ክልቴና ህይወት ክቕየር ዝኽእል ገንዘብ ኣጠራቒመ ኣብ ቀረባ ግዜ ክምለስ እየ ኢለ ሓሲበ ነይረ። ናይ ስደት ናብራ ግን ስለ ዘይመልኣልካ ትኽክለኛ ግዜ ክጽበ ግዜ ሓሊፉ፣ ኢለ እቲ ሓቂ ተዛረብክዎ። ኢሳያስ ዝሓዘነ መስል። ተጸብየኪ እየ ቅድስቲ። ድሕሪ 5 ዓመት ግን ዝረሳዕክኒ መሲልኒ። ካልእ ሓድሽ ህይወት ከም ዝጀመርኪ ሓሲበ ናይ ባዕለይ ህይወት ክጅምር ነይርኒ። ቅድስቲ፣ ኣብዚ ኩሉ ዓመታት ካባኺ ሓንቲ ደወል ቴሌፎን እየ ዝጽበ ነይረ። ሓንቲ ናትኪ ደሃይ ንኹሉ ምቐየረታ ነይራ። ምድዋል ይትረፍ ደሓን፣ ብዓባይ ሓፍትኺ እኳስ ሰላም ክትብልኒ ትኽእሊ ነይርኪ ኢኺ። ኩሉ ግዜ ንዓባይ ሓፍትኺ ብዛዕባኺ ይሓታ ነይረ፣ ግና ሰላም ኢላትካ ኢላትኒ ኣይትፈልጥን ነይራ፣ በለኒ ሕርቕ ኢሉ። ርእሰይ እንዳነቕነቕኩ፣ ፈጺመ ኣይረሳዕኹኻን ነይረ ኢሳያስ። ዝኣተናዮ መጽብዓ ተኣማሚነ መስለኒ ዘንጊዐ። ዝሓለፈ ሰሙን ናብዚ ዝመጻእኩ ድማ ንዓኻ ክረክብ ምሳኻ ክምርዖ ሓሲበ እየ፣ ኢለ ከይሓሰብክዎ ኣብ ልዕሊ ጠረጴዛ ዝነበረ ኢዱ ሓዝኩ። ኢሳያስ ዝኣመነኒ ኣይመሰለን። ናይ ሓጎስ ዘይኮነ ክምስ እንዳበለ፣ ሕጂ እሮማ ይቕረታ ቅድስቲ፣ ኢልኒ ኢዱ ካባይ ኣርሓቖ። ንሱ ናብ ፍንስትራ እናጠመተ ክልቴና ንሓጺር እዋን ስቕ ኢልና ጸኒሕና። ብድሕሪኡ፣ ከመይን መዓስን ከ ተራኺብኩም ምስ ሕጽይትኻ? ኢለ ናይ ሞት ሞተይ ሓተትክዎ። ምስ ብርኽቲ ኣብ ሳዋ ኢና ተላሊና። ንነዊሕ እዋን ከም ኣሕዋት ጸኒሕና ነይርና። ኣዝያ ሕያወይትን ዓቕላምን እያ። ብናትኪ ደሃይ ምጥፋእ ኣብ ዝሳቐየሉ ግዜ ንሳ እያ ኣብ ጎነይ ነይራ። ምስኣ ጽቡቕ ተሰሚዑኒ ነይሩ። ንዓኺ ዝኣተኽዎ መጽብዓ ክሕሉ፣ ኣብ ፍቕሪ ዝምድና ክጥሕል መደብ ኣይነበረንን። ምጽባይ ኣድኪምኒ ስለ ዝነበረ ሰብ ጥራይ እዩ ዘድልየኒ ነይሩ፣ በለኒ ኢሳያስ በቲ ዘጋጠሞ ዝሓዘነ መስል። ኣብ ዓይነይ ንእሽቶ ንብዓት እንክስምዐኒ ክሪኦ ስለ ዘይደለኹ፣ ናብ ካልእ ገጸይ ጥምት ኣቢለ ምስ ሓበስክዎ፣ ተፍቅራ ዲኻ? ኢለ ሓተትክዎ፣ ውሽጠይ ኣዝዩ ሕማም እንዳተሰምዐኒ። ኢሳያስ ናይ ጭንቀት ዝመስል ብሓይሊ ትንፋስ ወሲዱ፣ እወ የፍቅራ እየ፣ በለኒ ናብ ካልእ እናጠመተ። ኣብ ኣፍ ልበይ ቃጸሎ እንዳተሰምዐኒ፣ ብድሕርዚ ዝዛረቦ ጠፊእኒ ንታሕቲ ናብ ጠረጴዛ ጠመትኩ። ኢሳያስ ሕዝን ኢሉ፣ ይቕረታ ቅድስቲ፣ በለኒ። ኣዒንቱ ንብዓት ቆጺሮም ረኣኽዎም። ናትካ ጌጋ ኣይኮነን፣ ኢለ ክበኪ ደለኹ። ንድሕሪት ናብ እዋን ቤት ትምህርትና ክምለስ ደለኹ። ስደት ካብ ዝወጽእ ምስኡ ናብ ሳዋ ክወርድ ተመነኹ። ዋላ ሕጂ እቲ ዘፍቅሮ ሰብ ኣብ ጎነይ እንከሎ ሰዓት ደው ከብሎ ደለኹ። ንሓጺር ደቓይቕ ተወሳኺ ምስ ተዘራረብና፣ ድሕሪኡ ኢሳያስ ናብ ሰዓቱ ጠሚቱ፣ ክኸይድ ኣለኒ ይቕረታ፣ ብረኽቲ ጥንስቲ እያ ዘላ። ካብ ዝበልክዋ ሰዓት ስለ ዝሓለፈ ትጽበያ ትህሉ። ትጽቢት ክፉእ ምዃኑ ካባይ ንላዕሊ ዝምስክር ሰብ የለን፣ ኢልኒ እንክትንስእ ኣነ እውን ተሳእኹ። ኣብ ገጸይ ገዲፍካኒ ኣይትኺድ ይንበብ ነይሩ። ግና ኢሳያስ ጨኪኑለይ። ሰላም ኩኒ ቅድስቲ፣ ሰናይ ህይወት ይምነየልኪ፣ ኢልኒ ናብቲ መውጽኢ ኣንፈቱ ተበገሰ። እንታይ ነይርዎ ሓቚፉኒ ተሰናበተኒ። ኣነ እንዳጠመትክዎ ንሱ ግልጽ ከይበለኒ ማዕጾ እቲ ካፈ ሓሊፉ ንቕድሚት ተዓዝረ። ተመሊሰ ኮፍ ኢለ ናብቲ ኮፍ ኢልላ ዝነበረ መንበር ጠመትኩ። ኣዒንተይ ርጥብ ኢለን ኢደይ ኣብ ኣፍ ልበይ ኣንበርኩ። ውሽጠይ ሕጂ ኩሉ ተወዲኡ። ኦሮማይ በልኩ። እቲ ወይተር ቢከሪ ክወስድ እንክመጽእ፣ "ጋሻ ትመስሊ፣ ጋሻ ዲኺ?" ኢሉ ሓቲትኒ ፍሽኽ በለ። "ኣይፋልን፣ ቅድሚ ሕጂ ኣብዚ ይነብር ነይረ። ድሕሪ ብዙሕ ዓመታት ተመሊሰ ኣለኹ" ኢለ መልሲ ሃብክዎ። ፍሽኽ ኢሉ፣ "እንቋዕ ናብ ገዛኺ ብሰላም መጻእኺ" ኢሉ ማልስ ክህበኒ እንክብል፣ ከም መቑሽሽ ገዲፈሉ የቐንየለይ ኢለዮ ካብቲ ካፈ ክወጽእ ተበገስኩ። በታ ምሸት እቲኣ ድራር ኣይበላዕኹን። ኣብ መደቀስየይ ኣብ ጥቓ ፍንስትራ ኮፍ ኢለ ይትክዝ። ክብራ ሓብተይ ናብቲ ክፍሊ ኣትያ፣ "ደሓን ዲኺ ቅድስቲ ሓብተይ? ንዕባ ድራር ንጽበየኪ ኣለና" በለትኒ። ካብ ፍንስትራ ኣዒንተይ ከይኣለኹ መልሲ ኣይሃብክዋን። ድሕሪኡ ዓባይ ሓፍተይ ካብቲ ክፍሊ ወጺኣ፣ ነታ ምልእቲ ወርሒ ዝጥምታ ነይረ። ንነብሰይ ስለምንታይ ተጸበኹ? ስለምንታይ ዘይጸሓፍኩሉ? ዘይደወልኩሉ? ኢለ ይሓታ። ቅኑዕ ነገር ዝገብር ዘለኹ መሲልኒ ነይሩ። ሕጂ ግና ከም ዝተጋገኹ ፈሊጠ። መጽብዓ ተኣማሚነ ኣዝዩ ነዊሕ ተጸብየ ግን ስኢነዮ። ድሕሪ ክልተ መዓልቲ ካብ ገዛ ንፋስ ክወስድ እንክወጽእ ኣብቲ ከተማ ንኢሳያስ እንደገና ርእየዮ። ምስ ብርኽቲ ኢድ ንኢድ ተተሓሒዞም በቲ ማርሻቬዲ እንዳኸዱ ፍሽኽ እብሉ። ሕጉሳት መስሉ። ኣብ ስግር ጽርግያ ደው ኢለ እንክሪኦም ኢሳያስ ርእዩኒ ኢዱ ሓፍ ኣቢሉ ሰላም በለኒ። ኣነ እውን ኢደይ እናወዛወዝኩ ሰላም ኢለዮ። ብድሕሪኡ መመንገድና ቀጸልና። ገዛይ ከይደ ኣብ ዓራት ኮፍ ኢለ ንነብሰይ፣ "እዚ እቲ ሓቂ። ሕጂ ኣይጽበን ዘሎ። ናብ ካልእ ከይዱ እዩ። ኣነ እውን ናብ ካልእ ክስጉም ኣለኒ" በልክዋ። ግን ቀሊል ኣይኮነን። ልበይ ክሳብ ሕጂ ተፍቅሮ ኣላ። ንጽባሒቱ ንግሆ ኣንጊሀ ተበራቢረ። ጸሓይ ጌና ኣይወጸትን። ሰማይ ፍኹስ ዝበለ ግራጭ ሕብሪ ሒዙ ኣሎ። ክዳን ተኸዲነ ናብ ደገ ወጻኹ። እቲ ጎደና ዝሑል ኢሉ ኣብ ከባቢኡ ሰብ የለን። እቲ ኣየር ህዱእን ጽሩይን እዩ። ብእግረይ እቲ ናይ ቀደም መናፈሻ ሓሊፈ ናብ ቤተ ክርስቲያን ክኸይድ ኣዒንተይ ዓሚት ኣቢለ ድምጺ ኣዕዋፍ ሰማዕኩ። ብዛዕባ ብዙሕ ነገር እሓስብ። ብዛዕባ ኣብ ለንደን ዝነበረኒ ህይወት እሓስብ። ብዛዕባ እቲ በይነይ ዘሕለፍክዎ ዓመታት እሓስብ። ብዛዕባ እቲ ሕጉስ ዝነበርኩሉን ዘይነበርኩሉን መዓልታት እሓስብ። ብዛዕባ ኩሉ እቲ ክምለስ ዝደለኽዎ ግዜ እሓስብ። ብዛዕባ እቲ ዘፍቅሮ ወዲ እሓስብ። ካብ ቤተ ክርስቲያን ምስ ተመለስኩ ሓፍተይ ቡን ቀራሪባ ጸንሐትኒ። ናባይ እናጠመተት፣ "ካብ ዝሓለፈ መዓልታት ሎሚ ደስ ዝበለኪ ትመስሊ" በለትኒ ክምስ ኢላ። "እወ፣ ቁሩብ ፍኹስ ዝበለ ኮይኑ ይስምዐኒ ኣሎ" በልኩ ኣብ ወንበር ኮፍ እናበልኩ። "ቅኑዕ ልቢ ኣለኪ። እተፍቅርዮ ሰብ ምጽባይኪ ፍቕርኺ ናይ ብሓቂ ምንባሩ እዩ ዘርኢ። ጌና ንእሽቶ ኢኺ ዘለኺ። ሓደ መዓልቲ ሓደ ብልቢ ዘፍቅረኪ ሰብ ክትረኽቢ ኢኺ። ሽዑ ምጽባይኪ ንጽቡቕ ምንባሩ ክርድአኪ" ኢላ ዓባይ ሓፍተይ ኢደይ ሓዘትኒ። ኣነ ኣይተዛረብኩን፣ ግና ሓቅኻ ክትከውን ከምቲ ዝበለቶ ክኾነለይ ተስፋ ገበርኩ። ሽዑ ምሸት ጥቓ ፍንስትራ ኮፍ ኢለ ከዋኽብቲ ይጥምት። ብዛዕባ ብዙሕ ነገራት እሓስብ። ብውሽጠይ ተጸብየዮ፣ ኣፍቂረዮ። ንሱ ግና ናብ ካልእ ከይዱ። ሕጂ ድማ ኣነ እውን ክኸይድ ይኽእል እየ በልኩ። ድሕሪ ክልተ መዓልቲ ምስ ዓባይ ሓፍተይ ድራር ብሓባር እንዳበላዕና፣ ድሕሪ ሰሙን ክምለስ መደብ ገይረ ኣለኹ በልክዋ። ክፍለያ ምዃነይ እናሓሰብኩ ሕርቕርቕ እንዳበለኒ። ዓባይ ሓፍተይ ጠቕሊለ ኣብዚ ክኸውን ተማሕጸነትኒ፣ ግን ክምለስ ከም ዘለኒ እንክገልጸላ፣ "ኣብዚ ብምምጻእኺ ሕጉስቲ እየ ቅድስቲ ሓብተይ፣ ንመርዓኺ ኣብ ቀረባ ግዜ ተመሊስኪ ክትመጺ ተስፋ ይገብር" ኢላ ኣኾለሰትኒ። ኣሜን ኢለ ብውሽጠይ። እቲ ክፉእ ናብራ ስደት እናተራእየኒ ጌና ናብ ስደት ከይተመለስኩ ውሽጠይ ስቕቕ በልኩ። ድሕሪ ሰሙን ናብ ዓዲ እንግሊዝ ተበገስኩ። ንኢሳያስ ክፋነዎ ሓሲበ እኳ እንተነበርኩ ግና ናተይ ምኻድን ምጽናሕን ዘይጉዳየይ ምዃኑ እንክሓስብ ሓሳበይ ቀየርኩ። ዓስቢ ትጽቢተይ ሓደ ዘፍቅረኒ ቅኑዕ መጻምድቲ ክረክብ ትምኒተይ እዩ ነይሩ። ከም ትምኒተይ ድማ ናብ ዓዲ እንግሊዝ ምስ ተመለስኩ ድሕሪ ሓደ ዓመት ኣቢሉ ምስ ርእሶም ዝበሃል ወዲ ሃገረይ ተላልየ ከይደንጎና ድማ ተመርዒና። ሕጂ ክልተ ቆልዑ ወለዲና ሰላማዊ ሓዳር ኣብ ምምራሕን ደቀይ ኣብ ምዕባይን ይርከብ። ሰላም ዝኸበርኩም ተኸታተልቲ ዛንታ፣ ዛንታይ ከካፍለልኩም ዝወሰንኩሉ ምኽንያት ብዙሕ ነገር ክትጽበ ትኽእል ኢኻ። ብዙሕ ነገራት ካብ ዝተጸበኻዮም ንላዕሊ ወጻኢ ኮይኖም ክጸንሑኻ እዮም። ዓቕልን ኣብ እዝጋብሄር እንተኣሚንካ ግን ሓደ መዓልቲ ኩሉ እቲ ትብህጎ ክትረክብ ኢኻ። ኣነ ኸማን ድሕሪ ናይ ነዊሕ ዓመታት ትጽቢት ፍቕሪ፣ ሕጂ ኣብዚ ሕጂ ሰዓት ሕጉስን ደስታ ዘለዎን ህይወት ይነብር ኣለኹ። ክልተ ምጭዋት ቆልዑ ወሊደ፣ ዘፍቅሮ ሰብኣየ ሓቒፈ ሓድር ኣለኹ። እዛ ዛንታ ክሳብ መወዳእታ ንዝተኸታተልኩምን እንዳመስገንኩ፣ ምናልባት ኣብ ስደት ኮይንኩም ኣብ ትጽቢት እንተሃሊኹም፣ ከምዚ ኸማይ ዓስቢ ትጽቢትኩም ተኸፈሉ ኢለ ይምርቐኩም። ብዝተረፈ ግን ኣብ ቦታ ኮመንት ንዓይን ንደቀይን ንስድራ ቤተይን ተመሪቕኩምኒ ኣዝዩ ደስ ይብለኒ። ደሓን ኩኑ። ሓፍትኹም ቅድስቲ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።